ናይ ለማዓንቲ በዓልቲ ዛንታና ነቢያት ትበሃል። ኣደይ ስዋ እናሸጠት፣ ኣቦይ ድማ ኣብ መንደርና ዝርከብ ቤት ትምህርቲ ዋርድያ እዩ። ንዓይን ሰለስተ ምንኣስ ኣሕዋተይን ብኸምዚ እዮም ዘዕበዩና። ኩላትና ኣብ ናይ መንግስቲ ቤት ትምህርቲ እዮም ኣምሂሮምና። ምንኣስ ሰለስቲኦም ኣሕዋተይ ገና ናይ ቀዳማይ ብርኪ ተምሃሮ እዮም። ኣነ ሃይስኩል ምስ ወዳእኹ ናይ መሕለፊ ውፅኢት ስለ ዘየምጻእኹን ወለደይ ቅርሺ ከፊሎም ንዓይ ናይ ምምሃር ዓቕሚ ስለ ዘይነበሮም፣ ኣነ ትምህርተይ ገዲፈ ምሸት ምሸት ምሽሓር እናሸጥኩ ንወለደይ ክሕግዞም ጀሚረ። ቀስ ብቐስ ቅርሺ እናኣከብኩ ኣብ ገዛና ስዋ ንዝሰትዩ ሰባት ድንሽ ክሸይጥ ጀሚረ። በዚ ስራሕ ኣርባዕተ ኣዋርሕ ድሕሪ ምጽንሐይ፣ ኣብ ደብረ ዘይት ተኻርያ ምስ ሓዋ እትቕመጥ መሓዛይ ናብኡ እንተዝኸይድ ገዛ ተኻርየ ትምህርተይ ክመሃር ከም ዝኽእል ተዛሪባትኒ። ንሳ ስራሕ ከም ትረኽበለይ እውን ብደንቢ ጌራ ኣረዲኣትኒ። ከምዚ ምስ በለትኒ፣ እዚ ነገር ንወለደይ ተዛሪበ ኣእሚነዮም። ንገዛ ክራይን ንመኼዲ መንገዲ ኢሎም ቅርሺ ሂቦምኒ መንገደይ ጌረ። ዋላ እኳ ካብ ስድራይ ተፈልየ ዘይፈልጥ እንተኾንኩ፣ እዚ ነገር ዝገብሮ ዘለኹ ግን ንወለደይ ንምሕጋዝ ስለ ዝኾነ ኣይፈራሕኹን። ናብ ደብረ ዘይት ምስ ከድኩ፣ ገዛ ክራይን ስራሕን ክሳብ ዝረክብ ምስ መሓዛይን ሓዋን ምንባር ጀሚረ። ንመሓዛይ ሓዋ ስራሕን ገዛን ረኺቡለይ፣ እቲ ገዛ ተኻርየ። እቲ ገዛ ኣመና ሰፊሕ ዕጹው ካንሸሎ እንትኾን፣ እቲ ገዛ ተኻሪና ዘድልየና ነገራት ኩሉ ኣማሊእናሉ። ኣብዚ ግዘ መሓዛይን ሓዋ ዳነን ብጣዕሚ እዮም ሓጊዞምኒ። ብጽባሒቱ ንግሆ ገጸይ ንኽሕጸብ ካብቲ ገዛ ወጺኤ ኣብቲ መረባ ገጸይ እንትሕጸብ፣ ኣብ ኣርባዓታት ዕድመ ዝርከብ ሰብኣይ ስፖርት እንዳሰርሐ ርእየዮ። ዓብዩ ዋላ እንተኾነ ነብሱ ከም ዝሕሉ የፍልጥ እዩ። ኣብቲ መረባ ብዘይካ ናተይ ገዛ ሸሞንተ ዝካረዩ ገዛታት ነበሩ። ግና ብዘይካ ናተይ ገዛ እቶም ካልኦት ገዛታት ገጾም ንደገ እዩ ነይሩ። ናተይ ገዛ ጥራሕ ምስቶም ኣካረይቲ ፊት ንፊት ይራኸብ ነይሩ። ኣካረይትና ደቆም ብስራሕ ምኽንያት ኣብ ዝተፈላለዩ ዓዲ እዮም ዝነብሩ። ልክዕ ምስ ረኣኽዎ፣ እቲ ዘካረየኒ 40 ዓመት ዝኾኖ ሰብኣይ ብዘይካ ሰበይቱ ካሊእ ሰበይቲ ከም ዝደሊ ፈሊጠ። ኣጣምትኡ ደስ ኣይበለንን። ናይ ኣእዳዉ ጭዋዳ ጠንካራታትን ንእስ ዝበለት ቦርጭ ዘለዎን ርእሱ መላጥ እዩ። በዓልቲ ቤቱ ድማ ቀጣንን ኣብ ሰላሳታት ዕድመ እትርከብን እያ። ኣብዚ መዓልቲ ናይ መሓዛይ ሓዋ ዳንኤል ኣብ ዝሰርሐሉ ቦታ ከም ተለኣኣኺት ስራሕ ጀሚረ። ካብ ስራሕ ምስ ተፈደስና ዳንኤል ምሳሕ ጋቢዙኒ ገገዛና ኸይድና። ድሕሪ እዚ መዓልቲ ዳንኤል ዝተፈላለየ ሓገዝ እዩ ዝገብረለይ። በዓል ውዕለታይ እውን እዩ። ንዓይ ንምሕጋዝ ኩሉ ሻብ ድልው እዩ። ዝደልዮ ነገር እንተ ደኣ ሃልዩ ብግልጺ ክዛረቦ እዩ ዝዛረበኒ። ኣነ ንዳንኤል ከም ሓወይ እየ ዝሪኦ። ምስ ዘካረየኒ ሰብኣይ ኩሉ ሻብ ንግሆ ንስራሕ እንትወጽእ ንራኸብ ኢና። በዓልቲ ገዝኡ ናይ ባዕላ ባልትና መሸጢ ስለ ዝነበራ ንግሆ ወጽያ ምሸት 1 ሰዓት እያ ንገዛ ትምለስ። ንሱ ሓደ ሓደ ግዘ እናኸደ ዋላ ተሓገዛ፣ ኣብዝሓ ግዘ ግና ኣብ ገዛ እዩ ዝውዕል። ኩሉ ሻብ ፍልይ ብዝበለ ኣጣምታ ይርእየኒ። ንዓይ እንትርእየኒ ክምስ ይበል። ኣነ ግና ሰላም ኢለዮ ይኹን ኣዛሪበዮ ኣይፈልጥን። ብኸምዚ መንገዲ ንኽልተ ወርሒ ድሕሪ ምንባረይ፣ ሓደ ሰንበት ስራሕ ስለ ዘይነበረኒ ክሳብ 3 ሰዓት ደቂሰ ኣርፊደ። ካብ ድቃሰይ ተሲአ ናብ ተኻረይቲ ሽንቲ ቤት እንትኸድ እቲ ዘካረየኒ ሰብኣይ "ከመይ ሓዲርኪ?" በለኒ ንመጀመርታ ግዘ። ቅድሚ ሕዚ ብግልጺ ሰላም ኢሉኒ ስለ ዘይፈልጥ ተደናጊጸ። ኣብቲ መረባ ሰብ ዝበሃል ነገር ኣይነበረን። ሰላም ኢለዮ ናብ ሽንቲ ቤተይ ከይደ። ቁርሰይ ሰሪሐ ድሕሪ ምብላዐይ ክዳነይ ንኽሓጽብ መሰበንን ክዳውንተይን ሒዘ ወጽየ ኣብቲ መረባ ክዳነይ ምሕጻብ እንትጅምር፣ እቲ ዘካረየኒ ሰብኣይ ኣፍጢጡ ይርእየኒ። ቅንዕ እንትብል ይርእየኒ ምህላው የረጋግጽ ነይረ። "መን እዩ ሹምኪ?" ኢሉ ሓተተኒ። ኣነ እውን "ነብያት" ኢለ መሊሰሉ። ኣብዚ ሰዓት እቲ ሰብኣይ ሰብ ዘይምህላው ሪኡ የማን ጸጋም ቁልሕሊሕ ድሕሪ ምባሉ ናባይ መጺኡ፣ "እንታይ ትሓጽቢ ኣለኺ?" በለኒ። ካብ ላዕሊ ናብ ታሕቲ እናረኣየ ተኸዲንዎ ዝነበረ ጭዋድኡ ዘርእን ቁምጣ ስረን ነበረ። ስርሐይ እንታይ ምዃኑ ሓቲቱኒ። ስለ ስርሐይ ተዛሪበዮ። ኣብ ጎነይ ከፍ ኢሉ ምጥማት ጀመረ። እቲ ሰብኣይ ቀስ ብቐስ ምዕጉርተይ ክነኻኽኣኒ ጀመረ። "ንስኺ ግና ኣይርድኣክን ድዩ?" በለኒ ብድፍረት። ኣብዚ ሰዓት "በዓል ሓዳር ዶ ኣይኮንካን? ክንደይ ከ ክትደፍር ኢኻ?" ኢለዮ ገጸይ ጸዊገ። ግና ንሱ ምንም ኣይመሰሎን። ክርትም ኢሉ ስሒቑ። "ጓል ኣንስተይቲ ነብሳ ንምሕላው፣ ነብሳ ንምምሕያሽ ጓልነታ ተይተረፈ ትሸይጥ እያ" በለኒ። ኣብዚ ሰዓት ኣመና ተናዲደ፣ "ክንዳይ ትበጽሕ ውላድ እንተለካ ንዓይ ትምነየኒ?" ኢለ ዓው ኢለ በልክዎ ኣመና እናኾረኹ። "ብዝኾነ በዚ ነገር ምስ ተሰማማዕኺ ምላሽኪ ኣፍልጥኒ" ኢሉኒ ኸደ። በዚ ተግባሩ ኣመና ሓሪቐ። ግና ኣዘራርብኡ ሸለል ኣይበልክዎን። ትኽክለኛ ዘረባ እዩ ተዛሪቡኒ። ምስ ናይ ባዕለይ ናብራ ኣራኺበዮ። ስለ ናይ ስድራይ ናብራ ሓሲበ። ዋላ ግን እንተኾነ ብኸምዚ ዝርከብ ቅርሺ ክረክብ ኣይደልን። ዋላ ሓደ መዓልቲ እውን ሓሲበዮ ኣይፈልጥን። ብጽባሒቱ ሶኒ መዓልቲ ብናይ ዳኒ ስልኪ ደዊለ ንምንኣስ ሓወይ እናዛረብክዎ፣ ኣደይ ካብ ዕዳጋ እናተመለሰት ወዲቓ እግራ ከም ዝተሰበረትን ንእኡ ዲቪዛ መግዝኢ ነደይ ድማ መሐከሚ ዝኸውን ቅርሺ ከም ዘይብሎም ብግልጽነት ተዛሪቡኒ። ኣብዚ ሰዓት ኣደይ እቲ ስልኪ መንጢላቶ ቅርሺ ከም ዘለዎምን ኣነ ክጭነቕ ከም ዘይብለይን ተዛሪባትኒ። ኣደይ ሕማማ ሓቢኣ ንደቃ ከም እትሓስብ ይፈልጥ እየ። ሓስያትኒ ከም ዝኾነት እውን ፈሊጠ እየ። ነቦይ ንኽተራኽበኒ ተዛሪበያ። ምስ ኣራኸበትኒ ኣቦይ እውን እቲ ሓቂ ኣይተዛረበንን። ንዓይ ናብ ደብረ ዘይት መኼዲ ቅርሺ ተለቂሖም እዮም ሂቦምኒ ነይሮም። እቲ ተለቂሖምዎ ዝነበሩ ቅርሺ ክሳብ ሕዚ ኣይተመለሰን። ቅርሺ ኣብ ኢደይ ከም ዘለኒ ተዛሪበዮም። ናብ ናይ ኣቦይ ኣካውንቲ ከም ዝልእኸሎም ተዛሪበ፣ ኣካውንቱ ንኽልእኸለይ ተዛሪበዮ። ከመይ ኢለ እቲ ሓቂ ኣወጻጽኤ እቲ ዝደልይዎ ቅርሺ መጠን ተዛሪቦምኒ። እቲ ስልኪ ልክዕ ምስ ዓጸኽዎ ዳንኤል ዝኾነ ጸገም ከም ዝተፈጠረ ፈሊጡ። ንዳንኤል እቲ ሓቂ ተዛሪበ ከጭንቖ ኣይደለኹን። ምኽንያቱ ኣብዚ ድሕሪ ምምጸይ ብቕርሺ ብዙሕ ግዘ ሓገዝ ይገብረለይ ነይሩ። ሓደ ሓደ ግዘ ደገ ወሲዱ የዘናግዐኒ እዩ። ሓደ ሓደ ነገራት እውን ይገዛዝኣለይ። ዳኒ ስድራይ ብስልኪ እንታይ ከም ዝበሉኒ ኣጥቢቑ ምስ ሓተተኒ፣ ዘድልዮም ናይ ቅርሺ መጠን ፍርቁ ጥራሕ ተዛሪበዮ። እቲ ዘድልየኒ ገንዘብ ካብ ባንክ ኣውጺኡ ዳኒ ሂቡኒ። ሓቂ ዘረባ፣ እቲ ዝኽፈለኒ ቅርሺ ካብ ገዛ ክራይን ኣስቤዛን ሓሊፉ ንገዛ ንቤተሰብ ዝሰዶ ገንዘብ ዝኣክል ኣይነበረን። ኣብዚ ምሸት ብጣዕሚ እናተጨነቕኩ ሓዲረ። ብጽባሒቱ ኣካረይተይ ክልቲኦም ዓብዪ ፖርሳ ሒዞም እናኸዱ ርእየ። ግና እቲ ወዲ ኣካራይየይ ተመሊሱ ንሰበይቱ ኣፋኒዋ መጸ። ጓሉ ወሊዳ ንዓኣ ክትንከባኸባ ናብቲ ጓላ ዘለቶ ዓዲ ከም ዝኸደት ፈሊጠ። ኣነ ምስ ካልኦት ተኻረይቲ ኣይቀራረብን። ሰላምታ ግን ኣለና። እቲ ዳኒ ዝሃበኒ ቅርሺ ናብ ናይ ኣቦይ ኣካውንት ልኢኸ ነቦይ ደዊለ ብናይ ዳኒ ስልኪ ተዛሪበዮ። ዳኒ ከይፈልጥ ርሒቕ ኢለ እቲ ዝተረፈ ቅርሺ ቅንይ ኢለ ከም ዝልእኸሎም ተዛሪበዮ። ስራሕ ወፅየ ንገዛ ምስ ከድኩ እቲ ኣካራዪ ኣብ በሪ ገዛ ጸንሐኒ። ብዓይኑ ገይሩ ሰላም ኢሉኒ። ንገዛይ ሰላም እንተይበልክዎ ኣተኹ። በሪ ገዛይ ንመጀመርታ ግዘ ተዃሕኲሑ። ምስ ከፈትክዎ እቲ ዘካረየኒ ሰብኣዩ ክኣቱ ዶ ይኽእል ክብል ምስ ሓተተኒ ሰንቢደ። ግና ኣይኾንን ክብሎ ኣይደፈርኩን። ሕራይ ኢለዮ ንገዛይ ኣተወ። ዝተዘራረብናሉ ነገር ሓሲብክሉ ዶ በለኒ ብድፍረት። ኣነ እውን እቲ ቅርሺ ስለ ዘድልየኒ 4000 ትህበኒ እንተኾይንካ ክብል ብድፍረት መሊሰሉ። ዋላ እኳ ብጸገም ዝዓበኹ እንተኾንኩ ከምዚ ደፋር ኮይነ ግና ኣይፈልጥን። ሕዚ ካብ ዘለኒ ጸገም ዝሓሸ ዝገብሮ ነገር ስለ ዘይነበረ ንኡ እውን ከይሓፍሮ ባዕሉ ንነብሱ ዘዋረደ ስለ ዝኾነ ደፊረ መጠን ቅርሺ ተዛሪበዮ። ንእስ ዝበለት ተች ስክሪን ሞባይል ካብ ጅቡኡ ኣውፂኡ፣ "እንኪ ሲም ኣውፂኤ ክህበኪ እየ፣ ንግዚኡ መደዋወሊ ክትኾነኪ እያ" ኢሉ ኢዱ ዘርግሐለይ። ኣይተቐበልክዎን። ኣብዚ ግዘ ኣብ ፍርናሸይ ገይሩዋ። 4000 ካብ ጅቡኡ ኣውፂኡ ቆፂሩ እንትበኒ ተቐቢለዮ። ብሓደ ግዘ ተሰማሚዑ ስለ ዝሃበኒ ተገሪመ። ብጣዕሚ ስለ ዝተሓጎስኩ ካብ ከፍ ኢለሉ ዝነበርኩ ወንበር ተሲአ ሓቒፈዮ። ንሱ እውን ናብ ክሳደይ ኣትዩ ክስዕመኒ ጀመረ። ኣሰይ ናይ ቆልዓ ኣካላት እዚ ናፊቑኒ ነይሩ በለ። እዚ ነገር ዋላ እንተጽለአኒ ቅርሺ ስለ ዝሃበኒ እምቢ ክብሎ ኣይከኣልኩን። ናብ ፍርናሽ ወሲዱ ድሌቱ ክገብር ጀመረ። ኣብዚ ሰዓት ኣነ እውን ክሕጎስ ጀሚረ። ብሓደ ኢዱ ክዳነይ እናውፀ ክስዕመኒ ጀመረ። ኩነታቱ ኩሉ ወዲ 40 ዓመት ኣይመስልን። ኣነ ምስ ሰለስተ ወዳት ጾታዊ ርክብ ፈጺመ እየ። ግና ንሳቶም መናእሰይ ነበሩ። ምስ ከምዚ ዝበለ ኣረጊት ዝኾነ ሰብኣይ ግና ርክብ ፈጺመ ኣይፈልጥን። ዝገብሮ ዝነበረ ነገራት ግና ከምቶም መናእሰይ ከንፈረይ፣ ዓይነይ፣ ክሳደይ እናሰዓመ ሰለስተ ግዘ ጾታዊ ርክብ ፈጺምና። ዘይተጸበኽዎን ደስ ዝብልን ነበረ። በዚ ነገር ልምዲ ዘለዎ ይመስል። ኣብቲ መጀመርታ ዋላ እንተጽልአኒ፣ ደሓር ግን ምስ ናተይ ዕድመ ዝደቀስኩ ክመስለኒ ጀመረ። ድሕሪ እዚ መዓልቲ ካብኡ ዝረኸብክዎ ገንዘብ ናብ ስድራይ ልኢኸ፣ ንዳኒ እውን ዝነበረኒ ልቓሕ ኣይቅበለክን ዋላ እንተበለኒ ብግዲ ሂበዮ። ምስቲ ዘካረየኒ ሰብኣይ ሰበብ ዘይብሉ ሰዓት ኩሉ ሻብ ጾታዊ ርክብ ምፍጻም ቀጺልና። ንሱ ኩሉ ሻብ እዚ ብዝገበርና ቁጽሪ ቅርሺ ይበኒ እዩ። ክሳብ እዚ ሰዓት ድማ ዋላ ሓደ ሰብ ምስኡ ዘለኒ ርክብ ኣይፈልጥን። ካብዚ ሰብኣይ ፍቕሪ ሒዙኒ። ኣነ ከም ሓወይ ዝሪኦ ንመሓዛይ ሓዋ ዳኒ ናይ ፍቕሪ ሕቶ ኣቕሪቡለይ። ኣነ ግና ሕራይ ወይ እምብለይ እንተይበልክዎ ምስ ተካረየየይ ዘለኒ ርክብ ኣጠንኪረ ይነብር ኣለኹ።